መጻና መጻና። ምስ ተኾራርያ እንዳሃል፣ ምስ ተባኢሳ እንዳሃለየት ምስ ካሊእ ወዲ ክሪኣ ከሎ። ሰላማት። በዓል ካርማ ማለት እዩ። ከይፈለጥኩ ኣነ ገዲዶም ኣመርዖሙኒ። ኣነ ነጊረኪ እየ ጓል ደይ መዓረ። ብዛዕባይ ኣይትኸልሚ፣ ንዓይ ኣይትዛረበኒ ኢለኪ። ዳሃይ ሚሊ ዘለዎ ሰብ ንዓይ ዳሃይ ሚሊ ጠፊኡኒ ኣሎ። ከምኡ እውን ኣቲ እዛ ፈንጓፅ ተመርዓ ገለ መርዓ ገለ ኣብ ቲክቶክ ዘርጊሓቶ። ወላ ስማርት ምዃና ደኣ ኣብኡ ከለኹ ፈልጣ ነይረ እንዲ ኣነ ኣብ መጀመርታ። ዓሻ ተመሲልካስ እንጀራ ምውዳእ ኣሎ። ክቡራት ዕዱማትና፣ ኣጋጣሚ ኮይኑ መግቢ ዝተወደና። እዚኦምን ካልኦትን ኣለውና። እስካብ መወዳእታ። ነዊሕ ዝኸሰርኩም ኣምብረለ፣ ፍሩይ ዓይንኹም ከም ዕንጉለ፣ ጻዕዳ። ኢሂቲ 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 መጸለሊተየ ኢሂቲ ኢሂቲ። ሰይኮት። ዝበለን ዜና ካብ ቃሕ ዘለን ስቱድዮ ሒዘልኩም መፂእ ኣለኹ ሎማዓንቲ። በፅሕ ክንብል ኢና። ግርም። ሰላም ፍትዋት፣ ከመይ ቀኒኹም? ደሕና ዲኹም? ጽቡቕ። ሰላም ክትኮኑለይ ተስፋ ይገብር። ሰላምኩም ይብዛሕ። ኣሜን። በል ፍትዋት፣ ከምቲ ዝተለመደ ኣቱም ሓድሽ ሰብስክራይብ እናገበርኩም፣ ኣቱም ገዛኹም ከዓ ላይክ፣ ሼር፣ ኮሜንት እናገበርኩም ንቐጽል። ብፍላይ ኣብዛ ዓለም እዚኣ ሰብ ኩሉ ጎራሕ እዩ ኮይኑ ዘሎ። ስለዚ ጎራሕ ናይ ጎራሓት ኩን፣ ሳልሰይትን መወዳእታን ለዋህ ኩን፣ ጥዑም ኩን። ንመን ለዋህ ኩን? ቅድም ንዓኻ። ኣባና ግን መብዛሕትኡ ሰብ ኣነ ለዋህ እየ ጎዲኡኒ ይብሉ። ጎዲኡኻ እወ። ቀሸም። ኖ፣ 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 ኖ። ነብስኻ ኣፍቅራ፣ ነብስኻ ፍተዋ፣ ለዋህ ኩነላ። እቲ ካባኻ ዝተረፈኸ ንኻልእ ንኹሉ ለዋህ ኩን። ምኽንያቱ ለዋህ ኮንካ ኢኻ ንዓኻ። ኣካልካ ጥዑይ እዩ፣ ኣእምሮኻ ፍልጠት ኣለዎ፣ ስምዒትካ ተቖጻጺርካ ኢኻ፣ እምነትካ ጽኑዕ እዩ፣ ርክባትካ ምስ ሰባት ድልዱል እዩ። ሽግር በየን እዩ እሞ ክመጽእ? ስለዚ ኣጆኻ፣ ከምቲ ድራይቪንግ ላይሰንስ ናይ ላይፍ ዝበልና ናይ መኪና፣ ናይ ህይወት እውን ኣድልየካ እዩ። ስምዑ እንዶ ንስኹም፣ ዋ፣ ከምዚ እንዳበልኩ፣ ከምዚ እንዳበልኩ፣ ከምዚ እንዳበልኩ፣ ክሳደይ ስጋብ ዝጉዕጸጽ ቪድዮ ሰሪሐ ሲ፣ ሓደ እኳ እዩ፣ ሓደ ሲ፣ እውይ ሳይሞን ጭሕሚ ውጺኻ ዝብል ዘየለ። እ? ተማሂለ ዘውጸኹን ጭሕምስ ንኽፉእ ነገር ክኸውን ከሎ ቀዳሞት እዮም። ቀዳሞት እዮም ክፉእ ነገር ክኸውን ከሎ ንምጽራፍ ገለ መለ። ሕጂ ቪድዮ ክሰርሕ እንዴ ከምዛ ዘይነገርኩም። እው ሳይሞን ጭሕሚ ውጺኻ ኮንግራ ገለ ገለ ኢልኩም ጽሑፍለይ ሕራይ ዶ? ካብዚ ሓሊፍኩም ደኣ እንታይ ክትገብሩ ኢኹም? ባዕ። ኣንቱም ሰባት ሎሚ እኮ ይእመን እዩ። ሓንቲ ማራ ኬፍ ሂባትካ፣ እዚኣ እስኪ ኣደ ደቂ ክትኮን ኣለዋ፣ ካብዚኦም ከመይ ዝበሉ ጽቡቓት ቆልዑት ክወልድ እየ ኢልካ መቸም ትምነያ ትምርዓ። ምስ ተመርዓኻ ትወልድ። ዝወለድካዮ ቆልዓ ግን ኣዛን ፍልይ ዝበለ ቆልዓ ቅርጹ ገለስ ዘይስሕብ ከም ሰብ ዘይትኻ ዘይኮነ እምቧእ። እዚ ሓንዲያ ገለ ኢልካ ኣብቶም ስድራ ባኻ ቸክ ክትገብር ትጅምር። ኣታ ኣለውና ድዮም ከምዚኦም ዓይነት ኢልካ ኣቦሓጎታትካ ክትሓትት ትጅምር። ካልኣይ ትደግም ከምኡ፣ ሳልሳይ ከምኡ። ቧዕ። ትጠራጠር ሽዑ። እቶም ሰባት እዛ ሰበይቲ ትዘውር ኣላ ድያ ኢልካ ብልዕሊ ሰበይትኻ ስለ ዘይትኣምን ድያሞ DNA ንግበር ትመጽእ። DNA ትገብር፣ ጣዕ፣ ሰበይትኻ ትጸንዕ፣ ደቅኻ ጸንዑ። ኩሎም ካብ ሰበይትኻ ዘምጽኻዮም። ቧዕ። ፈጣሪ ይቕረ በለለይ ኣብ ልዕሊ ሰበይተይ ዝተጠራጠርኩ ኢልካ መቸም ነብስኻ ትቐጽዕ። ብድሕሪኡ ግን ኣይወሓጠልካን እዚ ብገለ ኢልካ እንዳ ስድራ ቤታ ምስ ከድካ ናይ ቀደም ስእሊ ክፍት ተብልካ ስሰብ ወንዲ ገሊኣ እዝናን ኣፍንጫን ዝጸንሓ። እውይ፣ እዚኣ መን እያ ኢልካ ትሓትት፣ እዚኣ ደኣ ሰበይትኻ እንድያ ትበሃል። ትጽለል፣ ትጽለል። ብድሕሪኡ ወዮ ሰበይትኻ ፕላስቲክ ሰርጀሪ ገይራ ኩሉ ኣመሓይሻቶ ማለት እዩ። ሕጂስ እዚኢታት ዘመኑ መጽእ ኣሎ እሞ ተጠንቀቑ። ክንደይ ነገራት ንርኢ ኣለና እሞ ትም ኢልኩም መልክዕ ርኢና ኢልኩም ኣይትበሉ። ሕጂ እንታይ ውሕልና ኣድለይ፣ ውሕልና። ኣንተ እቲ መልክዕ ጋራንቲድ ኣይኮነን ናይ ሕጂ። ካበይ መጺኡ ሹር ስለ ዘይኮንካ ወይ ናይ ቀደም ስእሊ ርኢኹም፣ እሱ ድማ ብAI ክስራሕ ስለ ዝኽእል መቸም እንጂ ውሕልና ጥራይ ተመነይቶም ሰባት። ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። ክቡራት ዕዱማትና፣ ኣጋጣሚ ኮይኑ መግቢ ስለ ዝተወደአና፣ ክልተ ምርጫ ኣሎ። ወይ ሳዕሲዕኩም ኪዱ፣ ወይ ከዓ ንዛ መርዓት ብልዕዋ። በርሃይኒ። ኣቲ እግሪ ክንዲ ጽርፍ ኣብልዮ። እሱ በሪ ኣለኹ። እታ ሓንቲ ኻሪ ኣለኹ። እንታይ እያ ትበሃል እታ ስማ? ጠፊኣትኒ። መርዓዊ ኸ ደኣ ኣበይ ከይዱ? ኣንታ ተምዕሮ ክዶ ተሰኪማ ይወፅዎ ኾኑ። እንታይ ደኣ ከም ዝተማረኸ ከልቢ መሲላ ደኣ እንታይ እየ? ዘመናዊት መርዓ እያ። ዘመናዊት መርዓ። ኣይትገረሙ። ኣቲ እዛ ፈንጓፅ ተመሪዓ ገለ መርዓ ገለ ኣብ ቲክቶክ ዘርጊሓቶ። ያ ኣብ ናታ ከማን ኣለካ ቤለው ጌራ ምስ መርዓ ምስ ሰብኣያ እንዳሳዕሰዐት ገለ። ወይ እዛ ፋራ። ፋራ ኣኻ ሸላ። እንታይ ኮይነ ፋራ ዝኾን? ትጥምታ ነርካ ዲኻ ሸላ? ባ ወሊድና እንዳ ሳክት ምስ ዝኾነ ጓል ነዚ ዘዕልል ኣይትርእይኒ እንዲኻ። ናይ ንሓዳር ገለ ትምነያ ነርካ ኣይትኾን? ባ ባ ባ ንሓዳር ዳላ ኸይረዋ እኳ ኢለ እምበር እንታይ ንሓዳር ዳላ? ኦይ፣ ሽግር። ኣታ ብጥሩ እዩ ተውፅኦ እስኻ? እንታይ ደኣ ምኽኑ ብሎ? ብጥሩ እዩ ተውፅኦ። ኣብ ሳክት እሞ ያ ንዓና ይትፈትወና ናይ ማለት እያ። ባዛ መግማግ ካይተዘናጋዕና ብሓንሳብ እያ። ሆቴል ክንሕዝ ናብቱ ጀርመን ሳክት መግማግ ዝኾነት። ወላ ስማርት ምዃና ደኣ ኣብኡ ከለኹ ፈልጣ ነይረ እንዳ ኣነ ኣብ መጀመርታ። ዓሻ ተመሲልካ ዝንጀሮ ምውዳእ ኣሎ። ኣውርየ እያ ኣነ ፊልሚ። ኣባርየዮ። ያ፣ ብራዘረይ መዓር፣ ዓሻ ስራሓ፣ ገለ መለ፣ ኩሉ ነገራት ኣካይዳ፣ ትገብሮ ነገራት ኣይትዛረብ፣ ኣይትብል። ወላ ሓፍ ኮፍ፣ ቀፂዕኻያ ሓፍ ኮፍ ትብላ ነይራ። ሰብኣየይ ንዓኮረይ ዘይተኾይኑ ካልእ ሰብኣይ ኣይርእየልን እያ ትብላ። ጎራዕታ ቆልዓ። እመነኒ። ካልእ ሰብኣይ ኣነ ክንደይ ግዜ ቀፂዐያ ኣለኹ። ተስኢ ሓፍ ኮፍ በሊ ቅርፂ ክርእየኒ ይብላ። ኣይትስእና። እንቶም ሞተት ኣይትስእና። ብጀካ ሰብኣየይ ካልእ ንብረተይ ንዓኮረይ ክርእዮ ሰብ ኣይክእልን እያ ትብል ነይራ። መራታ ቆልዓ ራሳነ። ፈዘዝ እንዳበለት መርዓኣ ገይራ። ተመሪዓ ተሓጒስና ኮይና ብመርዓ ተሓጒስና በቃ ደስ ኢልና። ግን ዋ፣ ኣነ ተመርዓኹን እዚ መርዓ እዚ ኣነ ኣይፈልጦን እየ ክትብለና ዘለዎ ተኽእሎታት እውን ብጣዕሚ ልዑል እዩ። ቀዳም ነይሩ መርዓ ኣምሽ ሰንበት ሓዲራ ማለት እዩ። ሰንበት ንግሆ ኣብ ላይፍ ኣትያ ኣነሲ ተመሪዐ ድየ? ፈዚዘ ከሎ ከይተመሪዐ እዩ እዚ መርዓ እዚ። ኣነሲ ኣይነበርኩን ኣብቲ መርዓ እዚ። ትዝ ኢላትኩም ድያ ሓሳዊት ትብሉኒ ንዓይ? ድያ ሓሳዊት ትብሉኒ? እመኑኒ። እመኑኒ። ኣነሲ ብጌጋ እየ ተመርዐ። ጉዳይ መርዓስ ጉዳይ ኣይኮነን። ንዓይ መሓሩኒ እቶም ህዝቢ ተዘይላትኩም መፅኣቲ ሓሳዊት በሉኒ። ስምዐኒ እንዶ ሸላ፣ ኣነ እንታይ ይፈርሕ ክነግረካ? ኣነ ክምርዖ ከለኹሲ ኣብ መርዓይሲ ቁሩባት ሰባት ከይመፁ። እሂ። ቁሩባት፣ ቁሩብ ውሑዳት ሰባት ከይመፁ ይፈርሕ። ኣነ ሰብረከ እንታይ ገዲሽኒ? ስድራን ስድራን ዓዲመ ወዲአ ኣለኹ። እንታይ ዝጨንቐና? ምሸ ዶ? ሸላ። ያ እሱ ደኣ ግንሲ። ኣቲ ነበልዮ እስኪ መርዓ መርዓ ይሲልና መርዓ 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 ንበል ያኽ። እንታይ እያ ንሸዕና ናይ እዚ መርዓ እዚ ነበልዮ መርዓ። እንታይ ዓብስ መርዓ እዩ? ናይ ኣነ ከምኡ ይፈርሕ ኩሉ ግዜ ሲ ኣምላኽ ኣቦይ እጉ ያ። እንታይ ከምኡ ትፈርሕ? 10 ሰባት 20 ሰባት ከይመፁ ንምርኣይ። ዋ፣ መፅኺኦም ብዙሕ ኢሎም። ናይ ዓባየይ መሲለን ፀጉርኺ። ግደፍና እንዶ፣ ካልና እንዶ። ቀርሽ፣ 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 ቀርሽ ዝበሃል ነራ ኣብቲ ገዛ። ሰብኣይ ኣሕመድ ሽሙ። ኣያ ወሊ። ኣያ ወሊ። ካብ ሎሚ ቀርሽ ቀይር እያ። እሺ፣ ቀርሽ ዓይነይ። በቃ፣ ብስምኩም ቀርሽ ቀይራ እያ። በቃ፣ ቀርሽ በል እያ። በቃ፣ ረዮም ቀርሽ ይብሉ ክለው። እንታይ ደኣ መሲልኪ? ክነግረኪ፣ እንታይ ደኣ መሲልኪ ደኣ? ነዘን ናይ ኣባ ዓስራይ ቆልዕ ንሻት ተቆልዑ። ረዮም፣ ኩሉ ቀርሽ፣ ቀርሽ ይብሉ ክለው፣ ኩሉ ረዮም። ቀርሽ፣ ኣደይ ቀርሽ ኣደ ይብሉ ቀርሽ። ክለው። ዋ፣ ኣታ ግደፍ፣ ኣደይ በጽሕትን ገና፣ ዋ፣ እተን ጸጉራ ሪኦም እኮ እዮም። ቀድሽ፣ ኣደ ቀድሽ ዘይኮነ ቀድሽ። ዋይ፣ እዘን ጸጉሪ እዚአን። ክትዛረቢ ትኽእሊ ኮንኪ ንስኺ ተዛረብና፣ እቲ ዝነበረ ጉዳይ ማለት እዩ። ሃሴተይ፣ ዓንቶ ተዛሪባ ነይራ እኮ፣ ኣብ ታሕቲ ይጽናሕኺ እንዲኺ። ሰምዐኒ ነይራ ኸማን፣ ጽንሒ ኢላ። ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። ኣነ ብልዕ፣ ብልዕ ሰማይነሽ ባዕለይ ክዛረባ እየ። ኣነ ክነግረክመላ እየ። ኣዎ፣ እንታይ ኢላ መሲልኪ? ኣነ ምስ ባርቹ ካብ ዘይንጠዓዓም 7 ወርሒ ጌርና። ካብ ገዛ ክልተ መዓልቲ ወፂአ ሓዲረ እየ። እሱ ከዓ ኣፈራሪሕዋ ድዩ እዛ ሰብ እዚኣ እንታይ ኮይና ወፂኣ ሓዲራ፣ እሱ ንዓ ዝምልከት እዚ ፕራይቬት እዩ፣ ክንሓታ ኣይንኽእልን ኢና። እዚ ናይጀርያ ከዓ ጎረቤትና እዩ፣ ንሱ ይፈልጦ እዩ ፅቡቅ ገይሩ፣ በዓል ሓዳር ኣቦ ቆልዑ እዩ፣ ተሓጋጋዚ ናትና እዩ ነይሩ። ኣስቤዛ ሾፒንግ ጌርና ከማንስ ንሱ እዩ ብመኪንኡ ገይሩ ደምፃልና ናብ ገዛና። ከም ሓውና ቀረባ ሓውና እዩ ነይሩ። ፀሊም ኣፍሪካዊ ስለ ዝኾነስ ከም ቀረባ ሓውና ኢና ንሪኦ ነይርና ንሕና። ካልኦት ጎረባብቲ ኣይነበሩናን። ሰብኣየይ ግን ንዓይ ናብ ሶሻል ሚድያ ከምዚ ገይሩ ዘርጊሑኒ። እዚስ ዓገብ ዶ ኣይኮነን እዩ ነይሩ ሕቶ፣ እቲ ናታ መልሲ እዚ እዩ ዝመስል። ኣብዚ ተመርኪዝኪ ከዓ ሓሳብክን ሕቶ እንተሃሊክን ክተቕርቢ ትኽእሊ ኢኺ። ያ እሞ ብነብሱ፣ ያ እዚ ሓፍትና ሕጂ እንድሕር ዘይተጠዓዓሙ ነይሮም ብነብሱ ወዲ ግደፍዮ እሞ ሞር ከምዚ ተፈላለየ ኢላልኪ ብሕጊ፣ ኣብ ሕጊ ዘለዎ ዓዲ ስለ ዘለኺ ግድን ብሕጊ ክትፈላለዩ ኣለኪ፣ ክተፍልጥዮ ኣለኪ ምናምን። ድሕሪኡ ባይዘወይ ትፈልጣ ኢኽን ፍላና ህና ወዳት ቀናኣት እዮም፣ ኣይፈትዉን እዮም። ሰበይቲ ማለት ምስ ማንም ወዲ ክርእይዋ ኣይፈትዉን እዮም። ምስዓም ገለ ካሊእ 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 ኮይኑ ሱሳ እያ ትፈልጦ ሓቂ ተሳዒማ ድያ ኣይተሳዕመትን ንሱ እውን ንሱ እዩ ዝፈልጦ። ግን ዋላ ምስ ወዲ ጠጠው ኢልካ እውን ናትና ወዳት ቅናኣት ስለ ዝኾኑ ምናልባት ብቕንኢ እውን ከምኡ ገይሩ ክኾን ይኽእል እዩ። ሓሪቑ ሰበይቲ ስለ ዝኾነ ንሱ ካልእ ወዲ ክሪኣ ከሎ ጀስት ተሓጋገዚኦም ድዩ ዋላ ዝኾነ ይኹን ኢማጂን ንሱ ተኾራርያ እንዳሃለ ምስ ተባኢሳ እንዳሃለት ምስ ካሊእ ወዲ ክሪኣ ከሎ ሓሪቑ ክኾን ይኽእል እዩ። ስለዚ ኣነ ንክልቲኦኹም ኣይፈርድን እየ። ሸዋይንሽ ሓፍተይ ሶሪ ግበርለይ። ናይ ክልቲኦኹም ጉዳይ እዩ። እቲ ጉዳይ ከዓ ስለ ዘይነበርና ንዓኺ እውን ንስኺ ክትኽክል ክብለኪ ኣይክእል እየ። ኣሽቃብጢ ጓል ስለ ዝኾንኪ። ንሱ ተኾራርያ እንዳሃለ ምስ ተባኢሳ እንዳሃለት ምስ ካሊእ ወዲ ክሪኣ ከሎ ሓሪቑ ክኾን ይኽእል እዩ። ስለዚ ኣነ ንክልቲኦኹም ኣይፈርድን እየ። ሸዋይንሽ ሓፍተይ ሶሪ ግበርለይ። ናይ ክልቲኦኹም ጉዳይ እዩ። እቲ ጉዳይ ከዓ ስለ ዘይነበርና ንዓኺ እውን ንስኺ ክትኽክል ክብለኪ ኣይክእል እየ። ኣሽቃብጢ ጓል ስለ ዝኾንኪ። ንስኹም ክልቲኦኹም ትፈልጥዎ፣ ግን ክልቲኦኹም ከዓ ክትፈትሕዎ ኣለኩም። እዚ ቪድዮ ሕቶ ኣለኒ ንዓኻ ሃሴት ኣነ። ያ። እዚ ቀዳማይ ነገር እዚ ምሽቅባጥ ኣይኮነን እንዲ፣ ንሱ ኣብ ደስታኺ ደው ክትብሊ ናትኪ መሰል እዩ፣ መሰል ኣለኪ። በቲ ዝደለኽዮ መንገዲ ክትጓዓዚ ንዓኺ ንስኺ ንነብስኺ ኢኺ ትውክሊ። ንሕና ከዓ ነሽቃብጥ ኣይኮናን ዘለና፣ ምሽቅባጥ ኣይኮነን እዚ። ካልኣይ ነገር ሲ ሕቶይ ንዓኺ ትግበሮ ኣይትግበሮ ሲ እዛ ሰብ እዚኣ ኣዶ ደቂ ዶ ሓቀይ ንባርቾ ናብ ሶሻል ሚድያ ከምፅኣ ግቡእ እዩ ዲኺ ትብሊ ዘለኺ ወይስ ብስድራ ቤትን ብኣሕዋቱን ገይሩ ክፈትሖ ነይርዎ? ኣብዚ እስከ መልሲ ሃብኒ ንዓይ። Thank you ዛምበይቲ፣ thank you ዝያዳይ። ንሳ ኸ ዋላ ትኳራረ እምበር ኣብ ክልተ መዓልቲ ኣብ ደገ ክትሓድርስ ግቡእ ድዩ? በዓልቲ ሓዳር እሞ ኣቦ ደቃ ኣብ ገዛኣ ኮይና ድያ ክትፈትሖ ዝግባኣ ወይ ናብ ስድርኡ ማለት ዝኾነ ድያ ክትከይድ ዘለዋ ኣብ ደገ ክትሓድር እዩ ዘለዋ? መልስለይ። ንሳይ ትምልሰለይ፣ ምክንያቱ ንስኺ ስለ ትሓትኒ ዘለኺ ማለት እዩ። ኣነ ክምልሰልኪ፣ ኣነ ነብሰይ ከድሕን ወፅየ። Thank you። ናትኪ እኮ ግቡእ መልሲ እዩ። ነብሰይ ከድሕን ወፅየ። ኣብ ጥቓ ፖሊስና ሰብ ምሳይ ጠጠው ኢሉ ምንም ክገብረኒ ኣይክእልን እዩ። እዚ ክትፈልጢ ኣለኪ። ሰብ እንዳሃለወ ዝኾነ ሰብ መፂኡ ምንም ክገብረካ ኣይክእልን እዩ። ኦኬ፣ ሸዋይንሽ ክሓተኪ ሓንቲ ሕቶ። ሕጂ እንድሕር ንነብስኺ ዘስግእ ነገር እንድሕር ዝገብር ነይሩ ኮይኑ በዓል ቤትኪ፣ why not ናብ ፖሊስ ዘይደወልኪ? ወፂአ እኮ ከይደ። ናብ ፖሊስ ደዊልኪ ዋላ ወፂአ ከይድኪ? ኣብ ፖሊስ ደኣ እስካብ ብዓይኒ ዝርኢ እኮ ሰሓቦ ጉተቶ እዩ። ኣበይ ዲኺ ትቕመጢ ማዕረይ? ሰሓቦ ጉተቶ፣ ዋ፣ ናብ ነብስኺ እንድሕር ምፍርራሕ ኣበይ ኢኺ ትቕመጢ? ኣብ ትቀመጥ፣ ትቀመጥ፣ ኣብ ትቀመጥ፣ ኣብ ደገ ክትነብሪ ኢለ። ፖሊስ ማን እስካብ ከይኮነ ዝኾነ ነገር ኣይገብረካን እዩ ኣብ ዘለኽዮ ቦታ። እስካብ ዘይኮነ፣ እስካብ ብዓይኑ ዘይረኣየ ናይ ፍቕሪ ጉዳይ ኢሉኪ ዝኸይድ። ኦኬ። ከምዚ ናይ ዓድና ኣይኮነን፣ ንዓ ወሲድካ እሰሮ ሰሓቦ ኣይኮነን። ከምታ ዝረኣኽያ ኣብታ ቪድዮ ቻው ይብሉኺ፣ ይምዝግቡኺ፣ እታ ተድሊ ቁፅርኺ ትኸይድ፣ ተወዲኣ ቻው ይብሉኺ። ሽዑ ጉዳይኪ ቤት ፍርዲ እዩ ዝኸይድ። ካብ ነብሰይ ዘጥፍእ ግን፣ ነብሰይ ዝጠፍእ ናብ ሰብ ዘለዎ ከይደ ክጸንሕ ይበልጸኒ ንዓይ ይመስለኒ። ዝምልምሻ ዶ ነቲ ሰብኣይ ከዲ በዓል ቤት ከሲስዎ ዶ ወይ ክሲ ቀሪቡሉ ዶ እንድሕር ንሱ ዘይበዓል? በዓል ቤተይ ድዩ ክኸስስ ዋላ እቲ ወዲ ምሳይ? በዓል ቤት ድሕር ንሱ ውዒልክዮ ኮይኑ በዓል ቤት ይኸሶ ንዕኡ። ንሱ ድሕር ዘይወዓሎ ድሕር ጭብጢ ድሕር ዘይብሉ ከዓ እትኸሶ ንዕኡ። ጸሊም መሃንዲስ። ሕጂ ክልቲኦም ከተኻይስ። እንድሕር እቲ ቪድዮ ሰሚዕኻዮ እኳ ኢደይ ከባላሽው ኣይደሊን እየ። ኢሉ እቲ ቪድዮ ድሕር ሰሚዕካዮ ማለት ካብቲ ቪድዮ ሰሚዕካ ትዛረብ ትፍትን ከዓ ፅቡቅ። ንሱ በዓል ቤት ክድሕር ከምኡ ኢሉ ኦኬ ክስሱን እቲ ከዓ ንባዕሉ ተበዳሊ እንታይ ይብለክ ኣሎ መሲሊኪ? ፅናሕ ሰምንዋይ ከረዳእ ኣነ እንታይ ይብለክ ኣሎ መሲሊኪ? እቲ ናይጀርያ ሲ እቲ ጎረቤትና ትፈልጥዮ፣ እቲ ጎረቤትኩም ሲ ንፁህ ሰብ እንድሕር ኮይኑ ስለምንታይ ንባርቾ ዘይከሰሶ? ንፁሃት እንድሕር ኮይንኩም ክልቴኹም፣ እሱ በዓል ሓዳሪ ኣቦ ቆልዑ እዩ ምሽልክና። ንሱ ሲ ስለምንታይ ደይከሰሶ? ሽመይ ኣጥፊእኒ ብኸምዚ ኣነ በዓል ኪዳነ ኢሉስ ንምንታይ ንሰብኣይኪ ደይከሰሶ? እቲ ጎረቤትኩም እቲ ቪድዮታት ከርእይዎ ድዩ? ኣብ ሶሻል ሚድያ ከም ተዘርጋሕኩም ከርእይዎ ዶ? ሰበይቱ ናቱ ከርእያቶ ዶ ዝብል ሕቶ ከዓ እዚ ከዓ ናተይ እዩ። ንባዕሉ እኳ ደንጊፁ እዩ እዚ ወዲ፣ ንባዕሉ ደንጊፁ እዩ። ተረዲእኪ? እቲ መሓዛይ እንድሕር ርኢኺ ኣብቲ ቪድዮ ድንግርግርግርግር እዩ ዝብል ነይሩ። ከም ኣጋጢምኒ ይዕልሎ እየ ፀኒሐ። እቲ ወዲ ከዓ ሃንደበት ኮይንዎ ኩሉ ነገር። እዳዕለልኮስ ንብዙሕ ሰዓት ኢና ጠጠው ኢልና ነርና ኣብቲ ቦታ። ፖሊስ ከዓ እስካብ ዝኾነ ነገር ዘይገበርኪ ዘይረኣየ ዝኾነ ገበን ኢሉ ክወስደካ ኣይክእልን እዩ። ተረዲኩም ክኸውን። እወ መረዳእታ ሓሳብ ተረዲእና። ናይ ሎማዓንቲ ቪድዮ እዚ ይመስል ነይሩ። ፈቲኹሞም ዶ? ብጣዕሚ። ፈቲኹሞም ትኾኑ ኢለ ተስፋ ይገብር። ሰላም ቅንያት።